رأسنا ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ጽቡቕ ንምሃር ኣነ ምሳኹ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበፅሕ ጽቡቕ ምስ ንምሃር ኣእዛንና ንጽለው ንጽቡቕ ምኽርታት ስድራና ንስማዕ ኣለዎም ጽቡቕ ብፍቕሪ ክንነብር ጽቡቕ ንምሃር ጽቡቕ ብምዝራብ ኣብ ሰላም ብምንባር እንድሕር ኣጽኒዕና እንድሕር ኣንቢብና ናብ ዝቕጽል ንሓልፍ ተስፋ ኣለና ዝኣክል ፍልጠት ክህልወና ጽቡቕ ነገር ብሓባር ንምሃር ላላላላላ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበፅሕ ጽቡቕ ምስ ንምሃር እሽሻይ ንበል ምኽሪ ስድራና ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ንምሃር ጽቡቕ ንምሃር ጽቡቕ ንምሃር ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበፅሕ ጽቡቕ ምስ ንምሃር ንምሃር ንዕበይ ኩሉ ግዜ ህፃናት ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ጽቡቕ ንምሃር ኣነ ምሳኹ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበፅሕ ጽቡቕ ምስ ንምሃር ኣእዛንና ንጽለው ንጽቡቕ ምኽርታት ስድራና ንስማዕ ኣለዎም ጽቡቕ ብፍቕሪ ክንነብር ጽቡቕ ንምሃር ጽቡቕ ብምዝራብ ኣብ ሰላም ብምንባር እንድሕር ኣጽኒዕና እንድሕር ኣንቢብና ናብ ዝቕጽል ንሓልፍ ተስፋ ኣለና ዝኣክል ፍልጠት ክህልወና ጽቡቕ ነገር ብሓባር ንምሃር ላላላላላ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበፅሕ ጽቡቕ ምስ ንምሃር እሽሻይ ንበል ምኽሪ ስድራና ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ንምሃር ጽቡቕ ንምሃር ጽቡቕ ንምሃር
ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ጽቡቕ ንምሃር ኣነ ምሳኹ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበጽሕ ጽቡቕ ምስ ንምሃር ኣእዛንና ንጽለው ንጽቡቕ ምኽርታት ስድራና ንስማዕ ኣለዎም ጽቡቕ ብፍቕሪ ክንነብር ጽቡቕ ንምሃር ጽቡቕ ብምዝራብ ኣብ ሰላም ብምንባር እንድሕር ኣጽኒዕና እንድሕር ኣንቢብና ናብ ዝቕጽል ንሓልፍ ተስፋ ኣለና ዝኣክል ፍልጠት ክህልወና ጽቡቕ ነገር ብሓባር ንምሃር ላላላላላ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበጽሕ ጽቡቕ ምስ ንምሃር እሽሻይ ንበል ምኽሪ ስድራና ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ንምሃር ጽቡቕ ንምሃር ጽቡቕ ንምሃር ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበጽሕ ጽቡቕ ምስ ንምሃር ንምሃር ንዕበይ ኩሉ ግዜ ህፃናት ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ጽቡቕ ንምሃር ኣነ ምሳኹ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበጽሕ ጽቡቕ ምስ ንምሃር ኣእዛንና ንጽለው ንጽቡቕ ምኽርታት ስድራና ንስማዕ ኣለዎም ጽቡቕ ብፍቕሪ ክንነብር ጽቡቕ ንምሃር ጽቡቕ ብምዝራብ ኣብ ሰላም ብምንባር እንድሕር ኣጽኒዕና እንድሕር ኣንቢብና ናብ ዝቕጽል ንሓልፍ ተስፋ ኣለና ዝኣክል ፍልጠት ክህልወና ጽቡቕ ነገር ብሓባር ንምሃር ላላላላላ ንምሃር ኩሉ ግዜ ንምሃር ኩሉ ግዜ ንምሃር ኣብ ንደልዮ ንበጽሕ ጽቡቕ ምስ ንምሃር እሽሻይ ንበል ምኽሪ ስድራና ርእስና ጽቡቕ ንምልኣዮ ህፃናት ጽሩይ ልብን ጽሩይ ሰሓቕን ሓልዮትን ምሕጋዝን ከምኡውን ምክፋል ንምሃር ጽቡቕ ንምሃር ጽቡቕ ንምሃር
ደቅኹም ትግርኛ ክመሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.